ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎም ሶኒ 4 መስከረም ንፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን። ብቐንዲ ነጥብታት ክፍልም። ፕሬዚደንት ኢሳያስ ኣፈወርቂ ብዕድመ ፕሬዚደንት ዊልያም ሩቶ ኣብ ዋዕላ ክሊማ ኣፍሪቃ ንምስታፍ ናብ ኬንያ ገይሹ። ኣብ ንኡስ ዞባ ዓዲ ቀይሕ ኣብ ዝሓለፈ ክልተ ኣዋርሕ ኣስታት 330,000 ፈልስታት ተተኺሉ። ኣብ ዞባ ደቡባዊ ቀይሕ ባሕሪ ንወርሒ ዝቐጸለ ዕዉት ጎስጓስ ጸባ ጡብ ኣደ ተኻይዱ። ሃገራት ደቡባዊ ምብራቕ ኤስያ መሳርሒ ግዳማውያን ሓይልታት ካብ ምዃን ክጥንቀቓ ቻይና ጸዊዓ። ኣብ ስጳኛ ዘጋጠመ ሓደጋ ዕልቕልቕ ንዋታውን ኣከባቢያውን ዕንወት ኣውሪዱ። ኣብ ኒያሚ ርእሲ ከተማ ኒጀር ሰራዊት ፈረንሳ ክወጽእ ዝጽውዕ ሰፊሕ ሰላማዊ ሰልፊ ተኻይዱ። ዝርዝር ዜና። ፕሬዚደንት ኢሳያስ ኣፈወርቂ ብዕድመ ፕሬዚደንት ዊልያም ሩቶ ካብ 4 ክሳዕ 6 መስከረም ከተማ ናይሮቢ ኣብ እተአንግዶ ዋዕላ ክሊማ ኣፍሪቃ ንምስታፍ ሎሚ ሰዓት 6:30 ንግሆ ናብ ኬንያ ገይሹ። ፕሬዚደንት ኢሳያስን ምስኡ ዝተጓዓዘ ልኡኽን ኣህጉራዊ መዓርፎ ነፈርቲ ጆሞ ኬንያታ ኣብ ዝኣተውሉ ሚኒስተር ጉዳያት ወጻኢ ሪፓብሊክ ኬንያ ኣልፍሬድ ሙቱዋን ሚኒስተር መሬት ዘከርያ ኒጄሩን ከምኡውን ኣምባሳደር ኤርትራ ኣብ ኬንያ ኣቶ በየነ ርእሶም ተቐቢሎሞ። ኣብዚ ብምትሕብባር ኣፍሪቃዊ ሕብረትን መንግስቲ ኬንያን ዝተወደበ ዋዕላ መራሕቲ ዝተፈላለያ ሃገራት ኣፍሪቃን ዞባውያንን ኣህጉራውያንን ውድባትን ኣብ ጽልዋታት ክሊማዊ ለውጢ ብደረጃ ሃገር፣ ዞባን ዓለምን ከምኡውን ንምግትኡ ኣብ ዝኽእል ሜላታት ክዝትዩ እዮም። እዚ ብዓይነቱ ናይ ፈለማ ዝኾነ ዋዕላ ክሊማ ኣፍሪቃ ንክሊማዊ ለውጢ ኣመልኪቱ ንዝቐርብ ዝተፈላለየ ኣፍሪቃዊ ኣረኣእያታት መድረኽ ክፈጥር ትጽቢት ይግበረሉ። ጎኒ ጎኒ እዚ ዋዕላ ፕሬዚደንት ኢሳያስ ኣፈወርቂ ምስ ዝተፈላለዩ መራሕትን ወከልትን ሃገራትን ውድባትን ርክባት ከካይድ እዩ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ምስ ፕሬዚደንት ኢሳያስ ኣፈወርቂ ሓቢሩ ተጓዒዙ ኣሎ። ኣብ ንኡስ ዞባ ዓዲ ቀይሕ ኣብ ዝሓለፈ ክልተ ኣዋርሕ ብዝተኻየደ ወፈራታት ኣስታት 330,000 ፈልስታት ኣግራብ ኣብ ዝተፈላለየ ከባቢታት ተተኺሉ። ብዛዕባ እዚ ወኪል ኤሪና ሚልዮን ኣፈወርቂ ንዝለኣኸቶ ትሕዝቶ ዳናይት ገብረ ህይወት ከተቕርቦ እያ። ኣብ መደበር ፈልሲ ንኡስ ዞባ ዓዲ ቀይሕ ካብ ዝተዳለወ ልዕሊ 350,000 ፈልስታት ኣግራብ ካብ ወርሒ ሓምለ ጀሚሩ ብዝካየድ ዘሎ ወፈራታት እቲ ኣስታት 330,000 ከም እተተኽለን ኣብ ጽቡቕ ኩነታት ከም ዝርከብን ክኢላ ኣግራብን እንስሳ ዘገዳምን ኣቶ ግርማይ ኣብርሃ ሓቢሩ። እቲ ፈልስታት 245,440 ብነበርቲ 16 ምምሕዳራት ከባቢ፣ ኣባላት ሓይልታት ምክልኻል ኤርትራን ኣብ ቀላጥ ቦታታት፣ ዝተረፈ ድማ ኣብ ኣብያተ ትምህርቲ፣ ናይ እምነት ቦታታት፣ መቓብር ሓርበኛታት፣ ከምኡውን ብወፍሪ ተምሃሮ ንልምዓት፣ ውልቃውያን ገረብቲ፣ ሓረስቶትን ካልኦት ኣካላትን ተተኺሉ። ኣብ ዝሓለፈ ዓመት ጽኑዕ ሓለዋ ካብ ዘካየዳ ምምሕዳራት ከባቢ ሲቢራሶ፣ መሰጎሎ ዙላ፣ ማእለውያን ሳፊራን ዝተተኽለ ኣግራብ ኣብ ዝሓሸ ኩነታት ከም ዘሎ ዝጠቐሰ ኣቶ ግርማይ፣ ኣብ ዝሓለፈ ዓመታት ካብ ዝተተኽለ ኣግራብ እቲ ልዕሊ 55 ሚእታዊት ከም ዝጸደቐ ኣብሪሁ። ኣብ መወዳእታ ኣቶ ግርማይ፣ ፈልስታት ምስ ተተኽለ እቲ ዝድለ ውጽኢት ክርከቦ ምእንቲ፣ ኩለን ምምሕዳራት ከባቢ ጽኑዕ ሓለዋ ክገብራሉ ተማሕጺኑ። ኣብ ደቡባዊ ቀይሕ ባሕሪ ኣብ ትካላት ጥዕናን ምምሕዳራት ከባብን ኣብ ጸባ ጡብ ኣደን ረብሓታቱ ኣብ ዕብየትን ዘተኮረ ንወርሒ ዝቐጸለ ዕዉት ጎስጓስ ተኻይዱ። እቲ ጎስጓስ ኣገዳስነት ምጥባው ናጽላን ህጻንን፣ ኣገባባት ምጥባው፣ ከምኡውን ኣብ እቲ ከባቢ ዝርከቡ ሓገዝቲ መግብታት ዘጠቓለለ እዩ። ናይ ስራሕ መሻርኽትን ህዝብን ኣብ ዝተረኽብሉ ብ31 ነሓሰ ዝተኻየደ መዛዘሚ ስነ ስርዓት፣ ሓላፊ ጨንፈር ሚኒስትሪ ጥዕና ኣቶ መሓመድ ኣንዋር ኣብ ዘስምዖ ቃል፣ ኣካላት ስርዓተ ምሕቃቕ ምግቢ ህጻን ብዘይካ ጸባ ጡብ ኣደ ካልእ ክሕቅቕ ስለ ዘይክእል፣ ኣብ ቀዳሞት ሽዱሽተ ኣዋርሕ ጸባ ጡብ ኣደ ጥራይ ክምገብ ከም ዘለዎ ብምሕባር፣ እዚ ሜላ ኣገባብ እዚ ንኹሉ መዳያዊ ዕብየት ህጻን ኣዝዩ ኣገዳሲ ከም ዝኾነ ኣረዲኡ። ኣብቲ ዞባ ኣብ ኣገባብን ስሩዕነትን ጸባ ጡብ ኣደ ደሓን ዝኾነ ኣፍልጦ ከም ዘሎ ጠቒሱ ድማ፣ ብምኽንያት ቅነ ጸባ ጡብ ኣደ ዝተኻየደ ጎስጓሳት ኣብ ምዕባይ መረዳእታ ህዝቢ ኣበርክቶኡ ቀሊል ከም ዘይኮነ ሓቢሩ። ብኣላይነት እዚ ማእከልን ምምሕዳር ንኡስ ዞባ ደቀ ምሓረን ዝዕመም ዘሎ ህንጸት መቓብር ሓርበኛታት ከተማ ደቀ ምሓረ ብጽፈት ይሰላሰል ከም ዘሎ ተሓቢሩ። እዚ ዝተገልጸ ነበርቲ ምምሕዳራት ከባቢ ጋዴን፣ ሰሳሕ፣ ዓዲ ሮሶን ኣውሊዕ ጾሩን ብ31 ነሓሰ ነቶም ኣብቲ ስራሕ ዝተዋፈሩ ኣባላት ሓይልታት ምክልኻል ኣብ ዝገበርዎ ናይ ምሳሕ እንግዶት እዩ። ነበርቲ ንኡስ ዞባ ደቀ ምሓረ ንሰራዊት ንምትብባዕ ንዝውድብዎ ዘለዉ መደባት ምስጋና ዘቕረቡ ኣዛዚ ክፍለ ሰራዊት 39 ሌተናል ኮሎኔል ኣብርሃም ብርሃንን ኣዋሃዲ ማሽነሪታት ካፕቴን ጎይትኦም ሃብተን ጀጋኑ ሰማእታትና ዝዓርፍሉ ቦታ ምውቃብ ናይ ሕልና ዕረፍቲ ዝህብ ስለ ዝኾነ ብዝለዓለ ሞራል ክንቅጽሎ ኢና ክብሉ ገሊጾም። ኣቐዲመን እውን ዝተፈላለያ ምምሕዳራት ከባቢ ንኡስ ዞባ ደቀ ምሓረ ተመሳሳሊ እንግዶት ከም ዝገበራ ዝዝከር እዩ። ኣብ ዞባ ማእከል ብምትሕብባር ኣባላት ማሕበር ምትሕግጋዝ ቀዳማይ ዙርያ ሃገራዊ ኣገልግሎትን ጨንፈር ሚኒስትሪ ትምህርትን ንክልተ ኣዋርሕ ንተምሃሮ መባእታ ክወሃብ ዝጸንሐ ደገፍ ክረምታዊ ትምህርቲ ተዛዚሙ። ኣብቲ ሚኒስተር ቱሪዝም ወይዘሮ ኣስካሉ መንቀሬስ ዝተረኽበትሉ ስነ ስርዓት ኣቦ ወንበር ኮሚቴ ትምህርቲ ማሕበር ምትሕግጋዝ ኣባላት ቀዳማይ ዙርያ ሃገራዊ ኣገልግሎት ኣቶ ኣስመሮም በረኸት ኣብ ዘስምዖ ቃል፣ እቲ መደብ ንኻልኣይ ግዜ ዝካየድ ዘሎ ምዃኑ ጠቒሱ፣ ቁጽሪ ናይ ሎሚ ዓመት ተሳተፍቲ ካብ ናይ ዝሓለፈ ዓመት ብሰለስተ ዕጽፊ ክብ ኢሉ 1200 ከም ዝበጽሐ ገሊጹ። ኣቶ ኣስመሮም ኣስዒቡ፣ ኣብቲ ቀዳማይ ዓመት ኣብ ንኡስ ዞባታት ኣባሻውልን ኣርባዕተ ኣስመራን ጥራይ፣ ሎሚ ዓመት ግና ኣብ ንኡስ ዞባታት ጎዳይፍ፣ ሰምበልን ገዛ ባንዳን እውን ከም ዝተኻየደ ብምጥቃስ፣ ብርክት ዝበሉ መምህራን ናይ ዕረፍቲ ግዜኦም ብምስታፎም ኣመስጊኑ። ሚኒስተር ኣስካሉ መንቀሬስ ኣብ ዘስምዓቶ ቃል፣ ኣባላት ማሕበር ምትሕግጋዝ ቀዳማይ ዙርያ ሃገራዊ ኣገልግሎት ዝወሰድዎ ተበግሶ፣ ኣካል ናይቲ ሃገር እትሕበነሎም ብፍልጠትን ሞያን ዝተሃንጹ ተካእቲ መንእሰያት ንምፍራይ ዝካየድ ዘሎ ጻዕሪ ምዃኑ ብምጥቃስ ምስጋና ኣቕሪባ። ኣብ መወዳእታ ብትምህርቶም ጸብለል ንዝበሉ ተምሃሮ ሽልማትን ወረቐት ምስክርን፣ እቲ መደብ ክዕወት ኣበርክቶ ንዝገበሩ መምህራንን ኣመሓደርቲ ንኡስ ዞባታትን ድማ ናይ ምስጋና ወረቐት ተዓዲሉ። ኣብ ንኡስ ዞባ ፎሮ ብ30 ነሓሰ ሰዓት 8:30 ምሸት ዝወቕዐ ህቦብላዊ ዝተሓወሶ ብርቱዕ ዝናብ ኣብ ሰብን ንብረትን ጉድኣት ኣውሪዱ። በቲ ንኣስታት 45 ደቓይቕ ዝቐጸለ ዝናብ ኣብ ዙላ ኣስታት 180 መንበሪ ኣባይትን ሓደ መስጊድን ክፈርስ እንከሎ፣ ክልተ ዜጋታት ድማ ገዛ ስለ ዝፈረሶም ኣካላዊ ጉድኣት ወሪድዎም። ብዘይካዚ ኣብ ኣፍታ ኣስታት 110፣ ኣብ ሓውሲ ከተማ ፎሮ ድማ 15 መንበሪ ኣባይቲ፣ 13 ትካላት ንግዲ፣ ቤት ጽሕፈት ዕዮን ማሕበራዊ ድሕነትን፣ መጸበዪ ነፍሰ ጾራት፣ መኻዚኖ ማእከል ጥዕና ፎሮን ምምሕዳር ንኡስ ዞባን፣ ከምኡ እውን ሓንቲ ጠሓኒትን ክለብ መንእሰያትን ዚንጎታቱ ተቐንጢጡ። ብተመሳሳሊ መባእታ ኣብያተ ትምህርቲ ባርዳድማን ሓድሽን ከቢድ ዕንወት ወሪድዎን። እዚ ከምዚ ኢሉ እንከሎ፣ ካብ ባጽዕ ተበጊሳ ናብ ገልዓሎ ትጓዓዝ ዝነበረት ናይ ጽዕነት መኪና ውሕጅ ከም ዝወሰዳ እቲ ደንጉዩ ዝበጽሓና ሓበሬታ ኣፍሊጡ። ብኻልእ ወገን፣ ኣብ ንኡስ ዞባ ፎሮ ኣብ ወርሒ ነሓሰ ኣስታት 30 ኢራብ ብጅምላ ሞይተን ከም ዝተረኽባ በዓል መዚ ኣግራብን እንስሳ ዝገዳምን ሓቢሩ። ቤት ጽሕፈት እቲ በዓል መዚ ካብ ነበርቲ ናይቲ ክስተት ዘጋጠመሉ ከባቢታት ገደምን ወንገቦን ብዝረኸቦ ሓበሬታ ምስ ምምሕዳር ንኡስ ዞባ ብምውሃድ ኣባላት ናብቲ ቦታ ከም ዝተላእኩን ጠንቂ ናይቲ ሞት ብርቱዕ ሙቐት ክኸውን ከም ዝኽእል ግምቶም ከም ዝሃቡን ኣረዲኡ። ኣመሓዳሪ ንኡስ ዞባ ፎሮ ኣቶ ዑስማን ዓረፋ ምስ ህዝብን ዝምልከቶም ኣካላትን ኣብ ዝገበሮ ምይይጥ፣ ንህዝብን ምምሕዳር ከባብን ስለቲ ሓበሬታኦምን ኣብ ምስሳን እንስሳታት ዘገዳም ዘለዎም ተገዳስነትን ብምምስጋን፣ እቲ ተርእዮ ካልእ ጠንቂ ከይህልዎ መርመራታት ክካየድ ተላብዩ። ብዘይካዚ ናይ ኢራባት ኣብ ካልኦት እንስሳታት ዘገዳም ዝሰዓቦ ሞት ከም ዘየለ እቲ ካብ ቤት ጽሕፈት በዓል መዚ ኣግራብን እንስሳ ዘገዳምን ዝተረኽበ ሓበሬታ ኣነጺሩ። ቀጺሉ ዝቐርብ ኣህጉራዊ ዜና እዩ። ንምክትታልኩም ደጊመ ብኽብሪ ይዕድም። ሃገራት ደቡባዊ ምብራቕ ኤስያ መሳርሒ ግዳማውያን ሓይልታት ካብ ምዃን ክጥንቀቓ ህዝባዊት ሪፓብሊክ ቻይና ጸዊዓ። ሚኒስተር ጉዳያት ወጻኢ ቻይና ዋንግ ዩ ትማሊ 3 መስከረም ኣብ ዝሃቦ ጋዜጣዊ መግለጺ፣ ሃገራት ደቡባዊ ምብራቕ ኤስያ ጂኦፖለቲካዊ መጋበርያ ናይቶም ኣብቲ ዞባ ዕግርግርን ግጭትን ንምስዋር ዝህቅኑ ዘለዉ ግዳማውያን ሓይልታት ከይኮና ክጥንቀቓ መኺሩ። ብድሕሪ መጋረጃ ኮይኖም ንነገራት ዘሳውሩ ዘለዉ ንምቅላዕ ብሓባር ክስራሕ ዝጸውዐ ሚኒስተር ዋንግ ዩ፣ ዞባዊ ጸጥታን ርግኣትን ብዘተን ምትሕብባርን ክረጋገጽ ከም ዘለዎ፣ ብዋጋ ካልኦት ሃገራት ረብሓታትካ ንምስማር ዝውሰድ ስጉምቲ ድማ ብሓባር ክግታእ ከም ዝግባእ ሓቢሩ። ህዝባዊት ሪፓብሊክ ቻይና ብጉዳይ እጀታ ማያዊ ግዝኣት ዘሎ ዘይምቅዳው ምስ ዝምልከተን ሃገራት ብዝካየድ ዲፕሎማስያዊ ዘተ ንምፍትሑ ዘለዋ ቅሩብነት ብተደጋጋሚ ከም ዘነጸረት ሚኒስተር ዋንግ ዩ ወሲኹ ኣዘኻኺሩ። መንግስቲ ቻይና ነዚ መጠንቀቕታ እዚ ዝህብ ዘሎ፣ ኣሜሪካ ምስ ሃገራት ርሑቕ ምብራቕ ኤስያ ብሓፈሻ፣ ምስተን ብጉዳይ ባሕሪ ደቡብ ቻይና ምስ ቻይና ዝተፋነና ሃገራት ድማ ብቐንዱ ዝነበራ ጸጥታውን ወተሃደራውን ዝምድናታት ንምድልዳል፣ ከምኡውን ኣብቲ ዞባ ዝነበራ ወተሃደራዊ ህላወ ንምትርናዕን ምስ ሃገራት ሰላማዊ ውቅያኖስ ልፍንቲ ንምምስራትን ንጡፍ ምንቅስቓስ ኣብ እተካይደሉ ዘሎ እዋን እዩ። ኣሜሪካ ረብሓ ካብ ዘይብሉ ግዜ ዝሓልፎ ናይ ዝሑል ኲናት ኣተሓሳስባ ክትወፅእ መንግስቲ ቻይና ብተደጋጋሚ ክጽውዕ ምጽንሑ ይፍለጥ። ትማሊ 3 መስከረም ኣብ ስጳኛ ዘጋጠመ ሓደጋታት ዕልቕልቕ ኣብ ሰፊሕ ክፋል እታ ሃገር ንዋታውን ኣከባቢያውን ዕንወት ከም ዝወረደ ተቓሊሑ። ብሰንኪ እቲ ኩነታት ኣብ ዞባታት ማድሪድ፣ ቶሌዶን ካዲዝን ዝለዓለ ናይ ባህርያዊ ሓደጋ መጠንቀቕታ ከም ዝተኣወጀ ዝጠቐሱ ጸብጻባት ብኸቢድ ብኣሉታ ኣብ ዝተጸልዉ ከባቢታት ዝቕመጡ ናብ ውሑስ ከባቢ ናይ ምግዓዝ ስጉምቲ ከም ዝተወስደ ሓቢሮም። እዚ ከምዚ ኢሉ እንከሎ ቀረብ ሓይሊ ኤሌክትሪሲቲ ሰፊሕ ክፋል ስጳኛ ክቋረጽ እንከሎ ኣገልግሎት መጓዓዝያ ባቡር ምድሪ እውን ከም ዝተሰናኸለ ተገሊጹ። እዚ ዝናብ ዝዓብለሎ ኩነታት ኣየር ነቲ ስጳኛ ኣብ እትርከቦ ደቡባዊ ኤውሮጳ ተኸሲቱ ዝቐነየ ማዕበላዊ ዋዒ ስዒቡ ብምኽሳቱ ሳዕቤናቱ ከም ዝዛየደ እዮም ተንተንቲ ህልው ኩነታት ዝሕብሩ። ኣብ ኒያሚ ርእሰ ከተማ ኒጀር ሰራዊት ፈረንሳ ካብቲ ሃገር ክወፅእ ዝጽውዕ ሰፊሕ ሰላማዊ ሰልፊ ብ2 መስከረም ተኻይዱ። ማዓስከር ሰራዊት ፈረንሳ ተደኪኑሉ ኣብ ዘሎ ከባቢ ዝተኣኻኸቡ ኣሽሓት ሰልፈኛታት ፈረንሳ ኣብ ሃገሮም ዘለዋ ህላወ ከብቅዕን ዝምድናታታ ምስቲ ሃገር ክቋረጽን ዝጽውዕ ጭርሖታት ከም ዘስምዑ ተቓሊሑ። ሰልፈኛታት ብምስምስ ቃልሲ ኣንጻር ሽበራ ኣብቲ ሃገር ዝተዋፈረ ግዳማዊ ሓይሊ ዝገበሮ ዝጥቀስ ኣበርክቶ ስለ ዘየለ ብቕልጡፍ ክወፅእ ጸዊዖም። ኣብ ኒጀር ብዕልዋ ስልጣን ሒዙ ዘሎ ወተሃደራዊ ጉጅለ ብ25 ነሓሰ ንኣምባሳደር ፈረንሳ ኣብ ውሽጢ 48 ሰዓታት ክወፅእ ብምእዛዝ ዲፕሎማስያዊ መሰላት እኳ እንተመንዝዖ ፈረንሳ ግን ዲፕሎማሰኛኣ ከም ዘይተውፅእን ንስልጣን ናይቲ ዕልዋ ዝፈጸመ ጉጅለ ኣፍልጦ ከም ዘይትህቦን እያ ትሕብር ዘላ። ንመግለጺ መንግስቲ ፈረንሳ ዝኾነነ ወተሃደራዊ ጉጅለ ኒጀር ምስታ ኤውሮጳዊት ሃገር ዝጸንሖ ወተሃደራውን ጸጥታውን ሽርክነት ከም ዝሰረዘ ዝዝከር እዩ። ፈረንሳ ኣብ ግዛእታ ኣብ ዝነበራ ሃገራት ብዝካየድ ዘሎ ተኸታታሊ ዕልዋታት ህላወያ ኣብቲ ዞባ እናብቅዐ ይመጽእ ከም ዘሎ ተንተንቲ ህልው ኩነታት ይሕብሩ። ዝኸበርኩም ተኸታተልትና ንሕጂ ዝተዳለወ ዜና ንምዝዛም ኣርእስታቱ ክደግመልኩም። ፕሬዚደንት ኢሳያስ ኣፈወርቂ ኣብ ዋዕላ ክሊማ ኣፍሪቃ ንምስታፍ ናብ ኬንያ ገይሹ። ኣብ ንኡስ ዞባ ዓዲ ቀይሕ ኣስታት 330,000 ፈልስታት ተተኺሉ። ኣብ ዞባ ደቡባዊ ቀይሕ ባሕሪ ዕዉት ጎስጓስ ጸባ ጡብ ኣደ ተኻይዱ። ሃገራት ደቡባዊ ምብራቕ ኤስያ መሳርሒ ግዳማውያን ሓይልታት ካብ ምዃን ክጥንቀቓ ቻይና ጸዊዓ። ኣብ ስጳኛ ዘጋጠመ ሓደጋ ዕልቕልቕ ንዋታውን ኣከባቢያውን ዕንወት ኣውሪዱ። ኣብ ኒያሚ ርእሰ ከተማ ኒጀር ሰራዊት ፈረንሳ ክወፅእ ዝጽውዕ ሰፊሕ ሰላማዊ ሰልፊ ተኻይዱ። ንሕጂ ዝተዳለወ ዜና በዚ ተፈጺሙ ኣሎ። ደሓን ዋዕሉ።